ዕዙዝ ሰላምታና ተቐብሉ ፈነወ ናብ ምክትታል ትርከቡ ዝኸርኩም ተዓዘብትና ከመይ ትውዕሉ? ሎሚ ቀዳም 28 ለካቲት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጎ። ብፈለማ ግን ብቀንዲ ነጥብታቱ እፍልም። ኣብ ዞባ ጋሽ ባርካ ብምስማር ሸቶታት ዘላቒ ልምዓት ጽላት ጥዕና ጽቡቕ ገስጋስ ከም ተመዝገበ ተገሊጹ። ኣብ ኣስመራ ብጂኦግራፊያዊ ስርዓተ ሓበሬታን ግንዛበ ኣከባብን ዝሰልጠኑ ክኢላታት ተመሪቖም። ምምሕዳር ንኡስ ዞባ ባጽዕ ኣታዊታት ንምዕባይ ብውህደት ክስራሕ ጸዊዑ። ኣብ ዜናታት ወጻኢ፣ ኣሜሪካን እስራኤልን ሎሚ ኣብ ሰዓታት ቅድመ ቀትሪ ኣብ ልዕሊ ኢራን ደብዳብ ከካይዳ ጀሚረን። ሆላንድ ትግባረ ናይቲ ትካል ኒውክለሳዊ ጸዓት ንምህናጽ ምስ ኣሜሪካ ዝኸተመቶ ስምምዕ ክቀላጠፍ ጸዊዓ። ዋንነት ቦሊቪያ ዝኾነት ወተሃደራዊት ነፋሪት ብምውዳቓ ብውሕዱ 20 ሰባት ሞይቶም። ዝርዝር ዜና። ኣብ ዞባ ጋሽ ባርካ ብምስማር ሸቶታት ዘላቒ ልምዓት ጽላት ጥዕና ጽቡቕ ገስጋስ ከም ተመዝገበ ተገሊጹ። ወኪል ኤሪና ቀዳው ተወልደ መልክዕ ጸብጻብ ዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ኣብ ዞባ ጋሽ ባርካ ሳላ ልዑል ውህደት ትካላት ጥዕና፣ ሕብረተሰብ፣ መሓውራት ምምሕዳራትን ሓይልታት ምክልኻልን ኣብ ምስማር ንጥዕና ዝምልከት ሸቶታት ዘላቒ ልምዓት ጽቡቕ ገስጋስ ከም እተመዝገበ ብ25ን 26ን ለካቲት ኣብ ባረንቱ ኣብ ዝተኻየደ ገምጋም ጨንፈር ሚኒስትሪ ጥዕና ተገሊጹ። ኣብቲ ዝተሰላሰለ መደባት ብመንጽር ዝነበረ ብድሆታት ዘንጸባርቕ ጸብጻባት ዝቐረበሉ ኣኼባ፣ ግዝያዊ ሓላፊ ጨንፈር ጥዕና ዶክተር ወልዱ ዮሃንስ፣ ሳላ ጻዕርን ተወፋይነትን ሰብ ሞያ ጥዕናን ናይ ስራሕ መሻርኽትን ኣብ ውሽጢ 5 ዓመታት መጠን ሞት ኣደታት ከም ዝነከየ፣ ሸፈነ ክታበትን ቀዳማይ ዙርያ ክትትል ነፍሰ ጾራትን 100 ሚእታዊት ከም ዝበጽሐ፣ ከምኡውን መጠን ሞት ናጽላታት ከም ዝጎደለ ኣብሪሁ። ብኮም ኣብ ትካላት ጥዕና ዝተዋደዳ 65 መጸበዪ ነፍሰ ጾራት፣ ከምኡውን ብሚኒስትሪ ጥዕና ዝተገብረ ሰብኣውን ንዋታውን ወሰኽ ኣብ ድሕነት ኣደን ህጻንን ዕዙዝ ኣበርክቶ ከም ዝገበረ እውን ሓቢሩ። ኣብ ጽላት ጥዕና ዝምዝገብ ዘሎ ለውጢ ብመንጽር ተበጻሕነት ክልካዕን ኣብ ትካላት ጥዕና ዘጋጥም ሕጽረታት ብተሳትፎ ኮምን ኣካላት መንግስትን ንምቅላሉ ተበግሶ ክውሰድን ዘተሓሳሰበ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ብወገኑ፣ ዓይነት ዝወሃብ ኣገልግሎት ንምምሕያሽ ዝካየድ ዘሎ ጻዕሪ ዝምስገን ለውጢ የርኢ ብምህላዉ ብዝበለጸ ክድፋኣሉ ኣዘኻኺሩ። ሚኒስተር ጥዕና ኣሚና ኑር ሕሴን ድማ፣ ትካላት ጥዕና ኣብ ትግባረ ሸቶታት ዘላቒ ልምዓት ተበጺሑ ዘሎ ደረጃ ብምዕቃብ፣ ኣብ ብቕዓት ዘተኮረ መደባት ንምትግባር ብልዑል ጸዓት ክነጥፋ ኣተሓሳሲባ። ተሳተፍቲ ብግደኦም፣ ምስ ዝግበር ዘሎ ወሰኽ ሞያውያን ዝመጣጠን ዘመናዊ መሳርሒታት ሕክምና ክተኣታቶ፣ መፍረ ኦክስጅን ኣብ ዞባዊ መወከሲ ሆስፒታል ባረንቱ ክሕሰበሉ፣ ኣብ ናይ ግሊ ፋርማሲታት ዝወሃብ ኣገልግሎት ዕቱብ ቁጽጽር ክግበረሉ፣ ጽበት ክፍልታት ኮማዊ ሆስፒታል ጎልጅን ምድንጓይ ህንጻዊ ስርሓት ኮማዊ ሆስፒታል ሃይኮታን ቆላሕታ ክግበረሉ፣ ከምኡውን ምድንጓይ ጽገና ኣምቡላንሳት ክእረም ዝብል ርእይቶታት ኣቕሪቦም። ናብ ካልእ ዜናዊ መሰናዶ ምስ ንሰግር፣ ኣብ ኣስመራ ብጂኦግራፊያዊ ስርዓተ ሓበሬታን ግንዛበ ከባብን ዝሰልጠኑ ክኢላታት ተመሪቖም። ነቲ ስነ ስርዓት ዝተኸታተለ ጋዜጠኛ ሳሙኤል ሃብተሚካኤል ዘዳለዎ ጸብጻብ ኣሎ፣ ኣርሴማ ኣስመሮም። ሚኒስትሪ መሬት፣ ማይን ኣከባብን ምስ ቁጠባዊ ኮሚሽን ኣፍሪቃ ናይ ውድብ ሕቡራት ሃገራት ብምትሕብባር ንኣስታት ሓደ ወርሒ ብጂኦግራፊያዊ ስርዓተ ሓበሬታን ግንዛቤ ኣከባብን ዘሰልጠኖም 25 ክኢላታት ኣመሪቖም። ኣብቲ ካብ 2 ክሳብ 27 ለካቲት ብወጻእተኛታት ክኢላታት ናይቲ ዓውዲ ዝተዋህበ ስልጠና፣ መሰረታዊ ኣምር ጂኦግራፊያዊ ስርዓተ ሓበሬታን ባእታታቱን፣ መወከሲ ነቑጣታት ኣብ ካርታን ረብሓታቱን፣ ቅየሳን ንድፊ ካርታ፣ ኣጠቓቕማ መተግበሪ ጂኦግራፊያዊ ስርዓተ ሓበሬታ፣ ከምኡውን ምጥርናፍ፣ ምውህሃድን ምድጅታልን ሓበሬታ ኣከባቢ ዝብል ዛዕባታት ተሸፊኑ። እዚ ብክልሰ ሓሳብን ግብርን ዝተዋህበ ስልጠና፣ መቐጸልታ ናይቲ ኣብ ወርሒ ሰነ 2025 ዝተወደበ ተመሳሳሊ ስልጠና ኮይኑ፣ ኣብ መርትዖ ዝተመርኮሰ ምሕደራ ሓበሬታ ኣከባቢ ንምምሕያሽ፣ ውጥን ንምንዳፍ፣ ከምኡውን ውሳነ መርሓ ጎደናን ንምድላው ዝዓለመ ምዃኑ ገሊጹ። ሰልጠንቲ ካብ ሚኒስትሪ መሬት ማይን ኣከባብን፣ ሚኒስትሪ ፋይናንስን ሃገራዊ ልምዓትን፣ ሚኒስትሪ ጸዓትን ማዕድንን፣ ሚኒስትሪ ሃብቲ ባሕሪ፣ ሚኒስትሪ ሕርሻ፣ በዓል ስልጣን ኣግራብን እንስሳ ዘገዳምን፣ ሃገራዊ ቤት ጽሕፈት ስታትስቲክስ፣ ማእከል ካርታን ሓበሬታን ኤርትራ፣ ከምኡውን ካብ ምምሕዳር ዞባታት ዝተዋጽኡ እዮም። ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሴ ኣብ ዘስምዖ መዕጸዊ ቃል፣ እቲ ስልጠና ካብ ዝተፈላለያ ትካላት መንግስቲ ንዝተዋጽኡ ክኢላታት ዝተወደበ ስለ ዝኾነ፣ ጂኦግራፍያዊ ሓበሬታ ንምውህሃድን ካብኡ ዝነቅል ውሳነታት ንምውሳድን ዕዙዝ ኣገዳስነት ከም ዘለዎ ብምግንዛብ፣ ሰልጠንቲ ንዝቐሰምዎ ፍልጠት ኣብ መዓልታዊ ስርሖም ብግብሪ ክትርጉምዎ ተላብዩ። ኣብ ቁጠባዊ ኮሚሽን ኣፍሪቃ ናይ ውድብ ሕቡራት ሃገራት ክኢላ ስታትስቲክስን ጂኦግራፍያዊ ስርዓተ ሓበሬታን ሚስተር ኣየንካ ጎድሃርት ብወገኑ፣ ሰልጠንቲ ኣብ ሓጺር እዋን ብርክት ዝበለ ኣርእስትታት ብብቕዓት ክሽፍኑ ምኽኣሎም ብምምጓስ፣ ኣብ መጻኢ ተመሳሰልቲ ስልጠናታት ንምውዳብ ኣድላዪ ምትሕብባር ከም ዝገብሩ ኣረጋጊጹ። ምምሕዳር ንኡስ ዞባ ባጽዕ ምንጪ ኣታዊታት ንምስፋሕ ኣብ ዝግበር ጻዕሪ ውሁድ ስራሕ ናይ ኩሎም ኣካላት ክዓዝዝ ከም ዝግባእ ብ27 ለካቲት ኣብ ዘካየዶ ኣኼባ ጸዊዑ። ኣካያዲ ስራሕ እቲ ንኡስ ዞባ ኣቶ ተወልደ ተስፋዝጊ ኣብ ዘቕረቦ ጸብጻብ፣ ኣብ 2025 ኣብ ምውሓስ ቀረብ ማይ፣ ምጽጋን ትሕተ ቅርጺ፣ ምድጋፍ ስድራ ስዉኣት፣ ምግራብን ካልእን ዝምስገን ስራሕ ከም ተሰላሰለ ገሊጹ። ቀረብ ማይ ከተማ ባጽዕ ንምውሓስ ሓያል ጻዕሪ ይሰላሰል እኳ እንተሎ፣ ሃልኪ ንምንካይ ውሕሉል ኣጠቓቕማ ክዝውተር ለበዋ ዘቕረበ ኣቶ ተወልደ፣ ብቕዓትን ደረጃን ኣገልግሎትን ትምህርቲ ጥዕና ንምምሕያሽ ብዝተኻየደ ውሁድ ጻዕሪ ኣተባባዒ ውጽኢት ከም እተመዝገበ ኣብሪሁ። ተሳተፍቲ ኣብ ዝቐረበ ጸብጻብ ድሕሪ ዝገበሮ ዘተ፣ ዝኣረገ ህንጻታት፣ ትካላት ጥዕናን ትምህርትን ኣድህቦ ክግበረሉ ተላብዮም። ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ ኣብ ዝሃቦ መዛዘሚ ቃል፣ ተታሒዞም ዝነበሩ መደባት ስራሕ ብመንጽር ዝነበረ ሕጽረታትን ዘጋጠመ ብድሆታትን መብዛሕትኦም ብተሳትፎ ህዝብን ኣካላት መንግስትን ከም ተሳለጡ ብምግላጽ፣ ምብራኽ ኣታዊታት ከተማ፣ ምጽጋን ዝኣረገ ትካላት ጥዕናን ትምህርትን፣ ምሕያል ኣታዊታት ስፖርት፣ ምህናጽ ህዝባዊ ዓይኒ ምድሪ፣ ምጽጋን ህዝባዊ መዘናግዒ ቦታታትን ካልእን ገለ ካብ ውጥን ስራሕ 2026 ከም ዝኾነ ሓቢሩ። ኣብ ንኡስ ዞባ ሃይኮታ ዝዋደድ ዘሎ ኮማዊ ሆስፒታል ተሪፍዎ ዘሎ ህንጻዊ ስርሓት ብዝቐልጠፈ ተዛዚሙ ኣገልግሎት ዝህበሉ ኩነታት ክፍጠርን ነበርትን ሰብ ሞያ ጥዕናን ጸዊዖም። ሓላፊ ማእከል ጥዕና ሃይኮታ ነርስ ዓብዱላሂ ሁመድ፣ ሚኒስትሪ ጥዕና ኣብቲ ከባቢ ንዘሎ ቁጽሪ ተገልገልቲ ኣብ ግምት ብምእታው ኮማዊ ሆስፒታል ክዋደድ ምውሳኑ ዝምስገን እኳ እንተኾነ፣ ህንጻዊ ስርሓቱ ሙሉእ ብሙሉእ ከይተዛዘመ ብምቁራጹ፣ ተገልገልቲ ንዝለዓለ ሕክምና ናብ ተሰነይን ባረንቱን ይለኣኹ ምህላዎም፣ እዚ ድማ ኣብተን ትካላት ጥዕና ጸቕጢ ይፈጥር ከም ዘሎ ኣረዲኡ። ኣብ ንኡስ ዞባ ሃይኮታ ሰለስተ መደበራትን ሓንቲ ማእከል ጥዕናን ከም ዘለዋ ዝጠቐሰ ነርስ ዓብዱላሂ፣ ብተወሳኺ ምስ ዝዓቢ ዘሎ ንቕሓትን ዝረአ ክብደት ጥዕናዊ ጸገማትን፣ ቁጽሪ ንዝለዓለ ሕክምናዊ ረድኤት ዝለኣኹ ሕሙማትን ብመጥባሕቲ ዝሓርሳ ነፍሰ ጾራትን ይውስኽ ብምህላው፣ እቲ ኮማዊ ሆስፒታል ብዝቐልጠፈ ኣገልግሎት ንኽጅምር ዝምልከቶም ኣካላት ስጉምቲ ክወስዱ ተሓሳሲቦም። ነበርቲ ብወገኖም ብሰንኪ ምድንጓይ ህንጻዊ ስርሓት ናይቲ ሆስፒታል ዝለዓለ ሕክምናዊ ኣገልግሎታት ንምርካብ ዘሕልፍዎ ዘለዉ ሃልኪ ኣብ ግምት ኣትዩ እቲ መስርሕ ክቀላጠፍ ተላብዮም። ተራ መንእስያት ኣብ ዝውጠን መደባት ንምሕያል ጨንፈር ሃማመተ ዞባ ዓንሰባ ክሳብ ደረጃ ምምሕዳራት ከባብን ዓድታትን ተዘርጊሑ ይሰርሕ ከም ዘሎ ኣብ ንኡስ ዞባታት ዓዲ ተክሌዛን፣ ገለብ፣ ሃበሮ፣ ሓመልማሎን ዒላ በርዒድን ኣብ ዝተወደበ መደባት ስልጠናን ዘተን ተገሊጹ። ብ21ን 22ን ለካቲት ኣብ ንኡስ ዞባ ዒላ በርዒድ ኣብ ዝተኻየደ መደብ፣ ሓላፊ ምክትታል ውዳበታት መንእሰይ ጣህር ሳልሕ፣ እቲ ንጥፈታት ኣብ ክእለታት ምሕደራን መሪሕነትን፣ ኣምራት ሃገርን ሃገራውነትን፣ ትግባረ ቀዳምነታት መደባት ሃማመተ፣ ከምኡ እውን ፋይናንሳውን ንዋታውን መምርሒታት ዘተኮረ ምንባሩ ሓቢሩ። እቲ ንጥፈታት ክሳብ ሕጂ ኣብ ሓሙሽተ ንኡስ ዞባታት ከም ተኻየደ ብምጥቃስ፣ ኣስታት 300 ኣካየድቲ ኣካላትን ወከልትን ከም ተሳተፉ ኣብሪሁ። ኣካያዲ ስራሕ ምምሕዳር ንኡስ ዞባ ዒላ በርዒድ ኣቶ ዮሃንስ ኣስፍሃ ብወገኑ፣ ሃማመተ ኣብ ምምሕዳራት ከባብን ዓድታትን ዝትግበር መደባት ገምጊሙ፣ ንምሕያሉ ንዝገብሮ ዘሎ ጻዕርታት ብምምጓስ፣ ምምሕዳራትን ካልኦት ኣካላትን ንምዕዋቱ ብውህደት ክሰርሑ ዘኻኺሩ። ሓላፊ ሃማመተ ዞባ ዓንሰባ ኣቶ ኣዛዚ በረኸትኣብ ኣብ ዝሃቦ መዛዘሚ ቃል፣ ሃማመተ ዓቕሚ ወከልቱን ኣካየድቲ ኣካላቱን ንምብራኽ፣ እወታዊ ጽልዋ መንእሰያት ንምዕባይን ንዘሰላስሎ ዘሎ ንጥፈታት ብምጥቃስ፣ ሰልጠንቲ ኣፍራይነትን ኣበርክቶን መንእሰያት ክብ ንምባል መሪሕ ተራ ክጻወቱ ተላብዩ። ስዒቡ ዝቐርብ ዜናታት ሃገራት ወጻኢ ክኸውን ዝኸበርኩም ተዓዘብቲ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ ዝኸበርኩም ተዓዘብቲ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣሜሪካን እስራኤልን ሎሚ ኣብ ሰዓታት ቅድሚ ቀትሪ ኣብ ልዕሊ ኢራን ደብዳብ ከካይዳ ጀሚረን። ብመሰረት ሓበሬታ ማዕከናት ዜና፣ ጣህራን እትርከበን ሓያሎ ከተማታት ኢራን ብሚሳይላት ይጥቅዓ ከም ዘለዋ ተፈሊጡ ኣሎ። ፕረዚደንት ኣሜሪካ ዶናልድ ትራምፕ ኣብ ዝሃቦ መግለጺ፣ እቲ ገዚፍን ቀጻልን ወተሃደራዊ ስርሒት ንሚሳይላት ኢራን ብምዕናው ድሕነት ኣሜሪካን ኣሜሪካውያንን ንምሕላው ምዃኑ ኣረዲኡ። ኢራን ቀንዲ ጸጥታዊ ስግኣት ዞባ ማእከላይ ምብራቕ ኮይና ከም ዘላ ዝጠቐሰ ፕረዚደንት ትራምፕ፣ እዚ ስርሒት እዚ ወተሃደራዊ ኢንዱስትሪ ብቐንዱ ድማ መፍረ ሚሳይላትን ኒውክለሳዊ ኣጽዋርን ኢራን ንምዕናው ዝዓለመ ምዃኑ ኣነጺሩ። እቲ ስርሒት ኣብ ምውሓስ ጸጥታ ዞባ ማእከላይ ምብራቕ ኣገዳሲ ምዃኑ ብምሕባር፣ ሓለዋ ሰውራ ኢራን ዕጥቁ ከውርድ ጸዊዑ ኣሎ። እስራኤል ብወገና፣ እቲ ወተሃደራዊ ስጉምቲ ስግኣት ኢራን ንምእላይ ዝዓለመ ምዃኑ ብምጥቃስ፣ ከም ዝሰፍሕ ብምሕባር፣ ክመጽኣ ንዝኽእል ናይ መልሰ ግብሪ መጥቃዕትታት ንምክልኻል ህጹጽ ናይ ሓደጋ እዋን ድንጋገ ብምእዋጅ፣ ክሊ ኣየራ ንሲቪላዊ በረራታት ከም ዝዓጸወት ገሊጻ። ኣዕናዊ ዝበሎ ናይ መልሰ ግብሪ መጥቃዕቲ ከካይድ ከም ዝጀመረ ዝገለጸ መንግስቲ ኢራን ብወገኑ፣ ክሳብ ሕጂ ሓድሽ ሓበሬታ ዝወሃብ ክሊ ኣየር ሃገሩ ክዕጾ፣ ኣብ ሃገራት ወሽመጥ ዘለዉ ዜጋታቱ ድማ ድሕነቶም ንምውሓስ ክወጹ ጸዊዑ ኣሎ። ኢራን፣ ቴል ኣቪቭን ሃይፋን ኣብ ዝርከበን ከተማታት እስራኤል ደብዳብ ተካይድ ከም ዘላ እዩ ዝቃላሕ ዘሎ። ኣሜሪካን እስራኤልን ኒውክለሳዊ መደባት ኢራን ብዘተ ንምዕራፍ ዝተኻየደ ናይ ሳልሳይ ዙርያ ዝርርብ ብዘይፍረ ድሕሪ ምዝዛሙ እየን ነዚ ሓድሽ ወተሃደራዊ ስጉምቲ ኣበጊሰን ዘለዋ። ፖላንድ ትግባረ ናይቲ ኒውክለሳዊ ትካል ጸዓት ንምህናጽ ዝሓለፈ ዓመት ምስ ኣሜሪካ ዝኸተመቶ ስምምዕ ክቀላጠፍ ጸዊዓ። መስርሕ ህንጸት ናይቲ ኣብ ወርሒ ሚያዝያ 2025 ዝተኸተመ ስምምዕ ኣብ 2028 ከም ዝጅምር ኣብ እዋኑ ከም ተሓበረ ዝፍለጥ ኮይኑ፣ ፖላንድ ተመርኳስነት ከሰል ምውጋድ ክቀላጠፍ እያ ትሓትት ዘላ። እዚ ልዕሊ 51 ቢልዮን ዶላር ክውድእ ከም ዝኽእል ዝተገመተ ገዚፍ ፕሮጀክት ክሳብ 2040 ኣገልግሎት ክጅምር ትጽቢት ከም ዝግበር ቀዳማይ ሚኒስተር ፖላንድ ዶናልድ ታስክ ኣሚቱ ኣሎ። ኣሜሪካ ኣብ ህንጸት ናይቲ ኣብ ከባቢ ባሕሪ ባልቲክ ዝድኮን ፕሮጀክት ገንዘባውን ክኢላውን ደገፍ ከም ትገብር ተገሊጹ። ፖላንድ ኣብዚ እዋን እዚ ዝዓበየ ጠለብ ናይቲ ብመልክዕ ፈሳሲ ዝዳሎ ባህርያዊ ጋዝ ካብ ኣሜሪካ ከም ትረኽቦ እዩ ዝጥቀስ። ሃገራት ኤውሮጳ ድሕሪ ምውላዕ ኲናት ዩክሬን ምስ ሩስያ ዝጸንሐን ዝምድና ብምቁልቋሉ፣ ነቲ ካብ ሩስያ ክረኽብኦ ዝጸንሓ ባህርያዊ ጋዝን ነዳድን ከም ዝኸሰርኦ ዝፍለጥ እዩ። በዚ ድማ ጠለባተን ንምምላእ ካልእ ኣማራጺታት ከናድያ ምጽንሐን ጸብጻባት የረድኡ። ሩስያ ቀንዲ ምንጪ ጠለባት ባህርያዊ ጋዝን ነዳድን ሃገራት ኤውሮጳ ኮይና ምጽንሓ ይግለጽ። ዋንነት ቦሊቪያ ዝኾነት ወተሃደራዊት ነፋሪት ትማሊ 27 ለካቲት ብምውዳቓ ብውሕዱ 20 ካብ ተሳፈርታ መይቶም። እታ ነፋሪት ውሽጣዊ በረራ ብተካይድ ዝነበረትሉ እዋን ኣብ ከተማ ኤል ኣልቶ ከም ዝወደቐት ዝሓበሩ ሰብመዚ ቦሊቪያ፣ 30 ከም ዝቖሰሉ ገሊጾም ኣለዉ። ብዘይካዚ በቲ ሓደጋ ኣብ መዓርፎ ነፈርቲ ናይታ ከተማ ዝነበራ ብርክት ዝበላ መካይን ከም ዝዓነዋ ተቓሊሑ። መንግስቲ ቦሊቪያ ጠንቂ ናይቲ ኣብ መሐንበቢ መስመር ዘጋጠመ ሓደጋ ንምፍላጥ መርመራ ክካየድ ኣዚዙ ኣሎ። ፖላንድ ትሕቲ 15 ዓመት ዝዕድሚኦም ቆልዑ ማሕበራዊ መራኸቢታት ከይጥቀሙ ክትክልክል ምዃና ሓቢራ። ተጠቃምነት ማሕበራዊ መራኸቢታት ኣብ ቆልዑ ጠንቂ ጥዕናዊ፣ ትምህርታውን ማሕበራውን ጸገማት ይኸውን ከም ዘሎ ዝገለጹ ሰብመዚ ፖላንድ፣ መግትኢ ክግበረሉ እዋኑ ምዃኑ ሓቢሮም። እቲ መደብ ካብ ፈለማ 2027 ክትግበር ከም ዝኽእል እቶም ሰብመዚ ኣሚቶም ኣለዉ። ኣውስትራልያ፣ ብሪጣንያ፣ ፈረንሳ፣ ስጳኛ፣ ዴንማርክን ግሪኽን ዝርከበን ሃገራት ተጠቃምነት ማሕበራዊ መራኸቢታት ንቆልዑ ከም ዝኸልከላ ጸብጻባት የረድኡ። ብሪጣንያ ቅድሚ 60 ዓመታት ተዘሚቱ ኣብ ኣብያተ መዘክራ ካብ ጸንሐ ልዕሊ 70 ጥንታውን ባህላውን ቅርስታት ካምቦድያ ናብ መበቆል ዓዱ መሊሳ። እቲ ብምርዳእ ክልቲኤን ሃገራት ዝተመልሰ ቅርስታት ኣብ 1960ታት ኣብ ካምቦድያ ውግእ ሓድሕድ ኣብ ዝካየደሉ ዝነበረ እዋን ከም እተዘምተ ጸብጻባት የረድኡ። ንስጉምቲ ብሪጣንያ ዝመጎሰ መንግስቲ ካምቦድያ፣ ካልኦት ሃገራት ተመሳሳሊ ተበግሶ ክወስዳ ጸዊዑ። ፈረንሳን ኣሜሪካን ካብ ካምቦድያ ተዘሚቱ ኣብ ኣብያተ መዘክረን ካብ ዝጸንሐ ብርክት ዝበለ ቅርስታት ኣብ ዝሓለፈ ቀረባ ዓመታት ከም ዝመለሳ ይሕበር። መንግስቲ ካምቦድያ ኣብቲ ክሳብ 1990ታት ዝቐጸለ ውግእ ሓድሕድ ኣሽሓት ቅርስታት ሃገሩ ከም እተዘምተ እዩ ዝገልጽ። ዛምቢያ ምስ ኣሜሪካ ንዝበጽሓቶ ኣብ ሰብኣዊ ሓገዝ ዘተኮረ ስምምዕ ከም ዘቋረጸቶ ሓቢራ። እቲ ስምምዕ ኣሜሪካ ኣብ ጽላት ጥዕና ዛምቢያ ዝውዕል ናይ ኣስታት 1 ቢልዮን ዶላር ሓገዝ ክትገብር ዝወጠነ እዩ ነይሩ። ይኹን እምበር ኣሜሪካ እቲ ደገፍ ምስ ዛምቢያ ኣብ ማዕድናት ዘተኮረ ስምምዕ ክትገብር ዘመቻቸው ምዃኑ ድሕሪ ምግላጻ፣ መንግስቲ ዛምቢያ ነቲ ሰብኣዊ ሓገዝ ከም ዝነጸጎ ኣፍሊጡ ኣሎ። ኣቐዲመን ዚምባብዌን ኬንያን ተኣፋፊ ሃገራዊ ጥዕናዊ ሓበሬታ ንምምጣው ቅድመ ኩነት ንዘለዎ ሰብኣዊ ሓገዝ ኣሜሪካ ከም ዝነጸጎ ጸብጻባት የረድኡ። ሰለስቲአን ሃገራት ዝወሰዶ ስጉምቲ ንጉዳይ ልኡላውነት ቀዳምነት ዝህብ ብምዃኑ ንካልኦት ሃገራት ኣፍሪቃ ኣብነት ክኸውን ከም ዝግባእ እዮም ክኢላታት ዝመኽሩ። ብስም ሰብኣዊ ረድኤት ዝግበር ግዳማዊ ምትእትታው ጠንቂ ጸጥታውን ቁጠባውን ጸገማት ዝተፈላለያ ሃገራት ክኸውን ምጽንሑ ይግለጽ። ሃገራት ደቡብ ኣሜሪካ ኣብ ዝሓለፈ ወርሒ ጥሪ ምስ ኤውሮጳ ሕብረት ንዝኸተሞ ስምምዕ ነጻ ንግዲ ከጽድቓ ጀሚረን። በዚ መሰረት ኣርጀንቲናን ኡራጋይን ነቲ ስምምዕ ከጽድቖ ከለዋ፣ ብራዚልን ፓራጓይን ድማ ኣብ ዝመጽእ ቀረባ መዓልታት ከጽድቖ ከም ዝኽእላ ተኣሚቱ ኣሎ። እቲ ብ17 ጥሪ ኣብ ፓራጓይ ዝተኸተመ ንግዳዊ ስምምዕ መጠን ቀረጽ ብኣስታት 90 ሚእታዊት ብምጉዳል ንሳዕቤናት ናይቲ ኣሜሪካ ኣብ ልዕሊ ክልቲኦም ወገናት ትውስኖ ዘላ ተወሳኺ ቀረጽ ከም ዘቃልል ይግመት። እዚ ድሕሪ ናይ 25 ዓመታት ዝርርብ ዝተኸተመ ውዕል ብደረጃ ዓለም ዝዓበየ ስምምዕ ነጻ ንግዲ ምዃኑ እዮም ጸብጻባት ዘረድኡ። ኤውሮጳዊ ሕብረትን ሃገራት ደቡብ ኣሜሪካን ልዕሊ 700 ሚልዮን ካብ ህዝቢ ዓለም 30 ሚእታዊት ጃምላ ዓለማዊ እቶትን ይሽፍኑ። በዚ ድማ እዚ ተበጺሑ ዘሎ ንግዳዊ ስምምዕ ኣብ ምድንፋዕ ቁጠባኦም ዝህልዎ ተራ ብቐሊል ከም ዘይጥመት ክኢላታት ይእምቱ። ኣብ መንጎ ጎረባብቲ ሃገራት ኤኳዶርን ኮሎምቢያን ሓድሽ ንግዳዊ ምትፍናን ከም ዘጋጠመ ተገሊጹ። እቲ ክስተት ኤኳዶር ኣብ ልዕሊ እታው ኮሎምቢያ ናይ 50 ሚእታዊት ቀረጽ ድሕሪ ምውሳና ከም ዝሰዓበ እዩ ዝቃላሕ ዘሎ። ኤኳዶር ነዚ ካብ ፈለማ ዝመጽእ ወርሒ መጋቢት ዝትግበር ስጉምቲ መንግስቲ ኮሎምቢያ ምስጋር ዕጸ ፋርስ ንምግታእ ይተሓባበር ከም ዘየለ ብምኽሳስ እያ ወሲዳቶ ዘላ። ነቲ ስጉምቲ ብትሪ ዝኾነነት ኮሎምቢያ ብወገና ናብ ኤኳዶር ክትልእኾ ንዝጸንሐት ኩሉ ዓይነት ጸዓት ከም ተቋርጾ ኣፍሊጣ። ክልቲአን ሃገራት ዝወስድኦ ዘለዋ ሕድሕዳዊ ስጉምታት ኣብ ዋጋታት መሰረታዊ ጠለባት ህዝብታተን ወሰኽ ክገብር ጀሚሩ ኣሎ። ኣስታት 600 ኪሎ ሜተር ዘራኽበን ዶብ ዘለወን ኤኳዶርን ኮሎምቢያን ዝዓበየ ንግዳዊ ንጥፈታተን ብመሬት ምዃኑ ይጥቀስ። ዜናታት ንምዛም ቀንዲ ነጥብታቱ ክደግመልኩም። ኣብ ዞባ ጋሽ ባርካ ብምስማር ሸቶታት ዘላቒ ልምዓት ጽላት ጥዕና ጽቡቕ ገስጋስ ከም ተመዝገበ ተገሊጹ። ኣብ ኣስመራ ብጂኦግራፊያዊ ስርዓተ ሓበሬታን ግንዛበ ኣከባብን ዝሰልጠኑ ክኢላታት ተመሪቖም። ምምሕዳር ንኡስ ዞባ ባጽዕ ኣታዊታት ንምዕባይ ብውህደት ክስራሕ ጸዊዑ። ኣሜሪካን እስራኤልን ሎሚ ኣብ ሰዓታት ቅድሚ ቀትሪ ኣብ ልዕሊ ኢራን ደብዳብ ከካይዳ ጀሚረን። ፖላንድ ትግባረ ናይቲ ትካል ኒውክሌሳዊ ጸዓት ንምህናጽ ምስ ኣሜሪካ ዝኸተመቶ ስምምዕ ክቀላጠፍ ጸዊዓ። ዋንነት ቦሊቪያ ዝኾነት ወተሃደራዊት ነፋሪት ብምውዳቓ ብውሕዱ 20 ሰባት ሞይቶም። ዝኸበርኩም ተዓዘብቲ፣ ነዚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። ምስ ተረፉ መርባት ኤር ቲቪ ሓድገኩም ብወገነይ ግን ሰላም።